ሰላም፣ ከመይ ውዒልኩም ክቡራት ተኸታተልትና? እዚ መደብ እዚ ዶክተራት ኣብ ስቱድዮ እዩ። ወትሩ ሰንበት በዚ ሰዓት እዚ ናባኹም ዝቐርብ መደብ እዩ። ከም መቐጸልታ ናይቲ ቀጻሊ ኣብዚ ሰዓት እዚ ነቕርቦ ጥዕናዊ ጠቀስ መደባት፣ ንሎሚ ድማ ብዛዕባ ቅዛነት ወይ ዲፕሬሽን ዝተባህለ ናይ ኣእምሮ ሕማም እንታይ እዩ፣ ጠንቅታቱ፣ ብኸመይ ይብገስ፣ ሳዕቤናቱ፣ ከምኡ ድማ እቲ ክኸትሎ ዝኽእል ጥዕናዊ ሃስያን ኣብ መወዳእታ ድማ ኣገባብ ፍወስኡን ንዝምልከት ኢና ከም ኣርእስቲ ሒዝና ቀሪብና ዘለና። ቅዛነት ዳርጋ ዝኾነ ሰብ ኣብ ህይወቱ ብተደጋጋሚ ወላ ኣይኹን ግን ቀጻሊ ኣብ ህይወቱ ከም ብተመክሮ ዝሓልፎ ናይ ጥዕና ጸገም እዩ። ክንዲ ዝኾነ ከኣ እዮም ዕዱም ጋሻና ከም ዝበለኒ ጉንፋዕ ተባሂሉ ዝጽዋዕ ኣብ ናይ ኣእምሮ ሕማማት ማለት እዩ። ስለዚ ነዚ ኣመልኪቱ ነርስ ሰለሙን ነማርያም ሓኪም ሕማማት ስነ ኣእምሮ ካብ ሃገራዊ መወከሲ ሆስፒታል ንሕማማት ኣእምሮ ቅድስቲ ማርያም ምሳና ኣሎ። ብስመይን ብስምኩምን የመስግን። ኣብዚ ኣርእስቲ ዘለኩም ሕቶታት ወይ እውን ተመክሮ ንሰማዕቲ ከተካፍሉ ወይ ድማ ንነርስ ሰለሙን ከተቕርብሉ ትደልዩ ሕቶታት እንተ ደኣ ኣሎ ድማ እቲ ቀጥታዊ መስመር ቴሌፎናትና ክትጥቀሙ ከም ትኽእሉ ኣቐዲመ ይሕብር። ነርስ ሰለሙን፣ እንቋዕ ብሰላም መጻኻና። ከምዚ ክጠቕሶ ዝጸናሕኩ ቅዛነት ዝብል ኣርእስቲ ንብዙሓት ሰባት ዝምልከት ወይ ዝትንክፍ ዛዕባ እውን እዩ። እስከ ከም መእተዊ ክኾነና ቅዛነት እንታይ እዩ? ንኽንዛረበሉ ከም ኣርእስቲ ኸ ንምንታይ እዩ ኣገዳሲ ዝኸውን? መብርሂ ክትበና። ሕራይ፣ የቐንየለይ ኣቶ ሚካኤለ። ቅዛነት ወይ ዲፕሬሽን ክንብል ከለና ሓደ ካብቶም ዓበይቲ ሕማማት ኣእምሮ ኮይኑ ኣብ ኩሉ ዕድመ ኣብ ቆልዑን ዓበይትን ብማዕረ ዝጸሉ፣ ብሕዙን ኩነተ ኣእምሮ ተገዳስነት ኣብ መዓልታዊ ህይወት ምጥፋእን ዝልለ፣ ብዝርግሐ ክንሪኦ ከለና ከኣ ኣብ ሓደ ሕብረተሰብ ኣዝዩ ልዑል ኮይኑ፣ ብኣሰንከልነቱ ክንሪኦ ከለና እውን ኣብ ራብዓይ ደረጃ ዝስራዕ ሕማም እዩ። ብሰንኪ ከምዚ ከኣ፣ ከምዚ ክትብሎ ዝጸናሕካ ቅዛነት ሕማም ጉንፋዕ ናይ ኣእምሮ ተባሂሉ ይጽዋዕ። ምኽንያቱ ጉንፋዕ ኣብ ሓደ ሕብረተሰብ ልሙድ ኩሉ ግዜ ዘጋጥም እዩ። ቅዛነት ከኣ ማዕረ ማዕሪኡ ካብቶም ሓደ ናይ ኣእምሮ ጸገማት ከም ጉንፋዕ ኣብቲ ሕብረተሰብ ብብዝሒ ዘጋጥም ስለ ዝኾነ ከምኡ ኢሎሞ ኣለዉ ማለት እዩ። ጽቡቕ። እቲ ኣገዳስነት ናይቲ ኣርእስቲ ልዒልናዮ ዘለና ናብ ሕብረተሰብ ክቐርብ፣ ብኡ ድማ ተመክሮ ተወሲዱ ጥዕና ኣእምሮ ክትሓልዩ ጥዑይ ሰብ ኮይንካ ክትቅጽል ዘኽእል ዛዕባ እዩ። ስለዚ እቲ ኣገዳስነቱ ቅድም ክንርድኦ ኣገዳሲ ኮይኑ ይስምዓኒ። እወ፣ ጽቡቕ። ስለዚ ኣገዳስነት ናይ ሕማም ቅዛነት ሓደ ከምዚ ኣቐዲመ ዝገለጽክዎ ብኣሰንከልነቱ ክረአ ከሎ ብዓለም ደረጃ ኣብ ራብዓይ ካብቶም ኣሰንከልቲ ሕማማት እዩ። ብዚ ብመጽናዕቲ ተረጋገጸ ማለት እዩ። ካልእ ክንሪኦ ከለና ነብሰ ቅትለት ኣብ ካብ 20 ክሳብ 30 ዕድመ ዘለዉ መንእሰያት ማለት እዩ ካልኣይ ጠንቂ ሞት ኮይኑ እዩ ዝርከብ። ካብዚኦም መንእሰያት እዚኦም ከኣኒ እቶም 50 ሚእታዊት ንነብሰ ቅትለት ዝተቓልዑ እቲ ጠንቂ ብሰንኪ ሕማም ቅዛነት ብምዃኑ እዩ ማለት እዩ። ካልእ ናይ ቅዛነት ወይ ዲፕሬሽን ፍሉይ ዝገብሮ ምስ ኩሎም እቶም ካልኦት ኣካላዊ ሕማማት፣ ዓበይቲ ኣካላዊ ሕማማት ንብሎም ከም ሕማም ልቢ፣ ጸቕጢ ደም፣ ዓባይ ሰዓል፣ መንሽሮ ወዘተ ብዝሒ ተተሓሒዙ ስለ ዘጋጥም እዩ። ብገሊኦም ኣብ ገሊኦም እውን ከም ጠንቂ ክኸውን ይኽእል እዩ። ሕማም ቅዛነት ጠንቂ ናይቶም ካልኦት ኣካላዊ ሕማማት ክኸውን ይኽእል እዩ። ስለዚ ኣእምራዊ ሕማምን ኣካላዊ ሕማምን ክንፈላልዮ ኣይንኽእልን ኢና። ልክዕ ዘይፈላለ ከም ፈትሊ ዝተጠናነገ እዩ ማለት እዩ። ካልእ እቲ ኣገዳስነቱ ምስኡ ኣብ ኣልኮልን ካልኦት መድሃኒታት ማለት ከም ሓሽሽ ዝጥቀሙ ሰባት እውን ንሕማም ቅዛነት ዝተሓላለኸ ገብሮ። ምኽንያቱ ተደራቢ ጸገም እዩ ዘምጽእ ማለት እዩ። ሓደ ሰብ ሕማም ቅዛነት ዘለዎ እንተ ደኣ ኣልኮል ዝጥቀም ኮይኑ ተደጋጋሚ ነቲ ኣልኮል ተደራቢ ዓቢ ጸገም ከም ዝኸውን ይገብሮ ማለት እዩ። ካልእ ኣብ ስድራ ቤታት ዝመጽእ ዝምድናታት ይባላሾ፣ ኣፍራይነት ይጎድል ናይቲ ሰብ። ብሰንኪ እዚ ኸኣ እቲ ብቕዛነት ዝሳቐ ዘሎ ሰብ ናብ ዝያዳ ተነጽሎን ኣድልዎን እውን ከም ዝቃላዕ እዩ እዚ ዝሕብረና ማለት እዩ። ጽቡቕ። ቅድሚ ናብቲ ጠንቅታት ናይቲ ሕማም ምእታውና፣ ነርስ ሰለሙን፣ ኣገዳሲት ነጥቢ ዝጠቐስካያ፣ ብፍላይ ብቐጥታ ከዓ ክጸልወና ዝኽእል ኣብ መንጎ ስድራ ቤታት ዘሎ ዝምድና ንኣፍራይነትን ብኣሉታ ይጸልዎ ትብል ቁሩብ ኣብርህ ክተብለለይ ወይ ብኣብነታት እውን እንተተብርሃልና፣ ምክንያቱ ኣብ ስድራ ቤታት ዘጋጥም ምግርጫዋት ጠንቂ ክኸውን እውን ስለ ዝኽእል ማለት እዩ። እወ፣ ጽቡቕ። ምክንያቱ እንታይ ዳ ንብል ዘለና፣ ሕማም ቅዛነት ዘለዎ ሰብ ኣብ መዓልታዊ ህይወቱ ካብቲ ዝገብሮ ዝነበረ፣ ዝሰርሖ ዝነበረ ንጥፈታት ኣጉዲሉ ኣሎ ማለት እዩ። ንኣብነት ሰራሕተኛ እንተኮይኑ ካብ ስራሕ ኣጉዲሉ ኣሎ፣ ተምሃራይ እንተኮይኑ ካብ ትምህርቲ ኣጉዲሉ ኣሎ። ኣብ ኩሉ፣ ኣብ ውልቃዊ፣ ኣብ ማሕበራዊ ህይወት ይጎድል ማለት እዩ። ብሰንኪ እዚ እንተ ደኣ ኣፍራይ ዘይኮኑ፣ ኣብ ትምህርቲ እንተ ደኣ ዘጉድል ሃልዩ፣ ኣብ ኩሉ ማሕበራዊ ህይወት ዝጎድል እንድሕር ኮይኑ፣ በቲ ሓደ ማሕበራዊ ተነጽሎ እውን የጋጥሞ እዩ ካብቲ ሕብረተሰብ ማለት እዩ። ማሕበራዊ ተነጽሎ እንተልዩ ከዓ መሊሱ ነቲ ሕማም ቅዛነት ናብ ዝገደደ ይኸይድ ማለት እዩ። ስለዚ ካልእ ከዓኒ እንተ ደኣ ማሕበራዊ ተነጽሎ ሃልዩ፣ ዝምድና ኣብ መንጎ ስድራ ቤታት ዘሎን ዋላ ኣብ ከባቢ ዘሎን ይጽሎ ማለት እዩ፣ ይርበሽ፣ ናብ ካልእ ዘይተደልየ ሳዕቤን እውን ክመጽእ ይኽእል እዩ ማለት እዩ። ብሰንኪ እዚ ከዓኒ፣ ብሰንኪ ዝምድናታት እዚ፣ እዚ ሰብ እዚ ሓገዝ ስለ ዝስእን ማሕበራዊ ተነጽሎ ስለ ዘጋጥሞ ናብ ምንታይ ይኸይድ ማለት እዩ? ናብ ኣልኮል ወይ ካልእ ኣወለፍቲ፣ ናብ ሽጋራ፣ ትምባኾ ይኸይድ እሞ መሊሱ ከዓ ነቲ ሕማም እንታይ ዝገብሮ እዚ ማለት እዩ? ተወሳኺ ወይ ተደራቢ ጸገም ከም ዝህልዎ ዝገብር እዩ ማለት እዩ። ስለዚ እዚ ኣብ መንጎ ስድራ ቤታት ዘሎ ቀሊል ኣይኮነን፣ እቲ ዝምድና ብኩሉ እዩ ዝበላሾ ማለት እዩ። ዝያዳ ኣብ ቀጻሊ ክንጠቕሶ ኢና። እንታይ ክኸውን ይኽእል ጠንቂ ቅዛነት? እወ፣ ሕጂ ጽቡቕ። ጠንቂ ቅዛነት ማለት ዝኾነ ኣእምራዊ ሕማም እዚኣ እያ ጠንቂ ኣምጺኣታ ክንብል ኣይንኽእልን ኢና። እዚኣ ኩሉ ግዜ ትጥቀስ ማለት እዩ። ስለምንታይ እዩ? ንኣብነት ዓሶ እንድሕር ሓሚሙ፣ ናይ ዓሶ ተሃዋስያን ኣሎ፣ እዚ ምጽእዎ ብላብራቶሪ ክረጋገጽ ይኽእል እዩ። ኣብ ሕማማት ኣእምሮ ግን ቀንዲ እዚ ጠንቂ እዚኣ ነዚኣ ኣምጺኣታ ክንብል ትኽእል ኢና። ሓንቲ ጠንቂ ክትከውን ትኽእል፣ ክልተ ክኸውን ይኽእል፣ ሰለስተ እውን ተደራሪቡ ክኸውን ይኽእል እዩ። ግን እቶም ተኽእሎታት ኢና ክንገልጽ ማለት እዩ። ሕጂ ተኽእሎታት ኣብ ሕማም ቅዛነት ሕጂ ክኾኑ ዝኽእሉ ኩሉ እቲ መጽናዕትታት ተረጋገጸ ማለት እዩ። ሓደ ብተወርሶ ንብል ኢና። ተወርሶ እንታይ እዩ ሕጂ? ብዝያዳ ኣብቶም በዚ ሕማም እዚ ዝተጸልዉ ኣዝማድ ኣብ ውላዶም ብብዝሒ ይረአ ማለት እዩ። እዚ ሓደ እዩ። ካልኣይ እዚ ህይወታዊ ስነ ቀመም ወይ ከዓ ባዮኬሚካል ንብሎ፣ እዚ ብዙሓት ነዝዕታት ኣለውና ኣብ ኣካላትና፣ ካብ ሓደ መትኒ ናብ ሓደ መትኒ ዘመሓላልፉ ኒውሮትራንስሚተርስ ንብሎም እውን ኣለውና። እዚኣቶም ከም በዓል ኣድረናሊን፣ ሴሮቶኒን፣ ዶፓሚን፣ ጋባ ዝበሃሉ ናይዚኦም ምምዝባል እውን ንሕማም ቅዛነት የቃልዓና ማለት እዩ። ካልእ እዚ ምምዝባል ሆርሞናት ብፍላይ ብብዝሒ ዝረአ ኣብዚ ናይ ጽኪ ጉርንጉሪት ትሑት ወይ ልዑል ምምንጫው ናይ ጽኪ ጉርንጉሪት እንተልዩ፣ እዚ ታይሮክሲን ሆርሞን ንብሎ ማለት እዩ። እዚ እውን ንሕማም ቅዛነት የቃልዓና። ካልእ ሕጽረት ማእዛዊ መግቢ። ሕጽረት ማእዛዊ መግቢ ክንብል ከለና ሕጂ ብዙሕ እዩ። ብዙሓት ቫይታሚናት ኣለውና፣ ከም ቫይታሚን B ኣለውና፣ ቪታሚን C ኣለውና፣ ፎሊክ ኣሲድ፣ ካልሲዩም፣ ፖታሲዩም ወዘተ ብብዝሒ ናይዚኦም ዋሕዲ እውን ንሕማም ቅዛነት የቃልዓና እዩ ማለት እዩ። ካልእ ኣብቲ ማሕበራዊ ረቋሒታት ንብሎ እቲ ሓምሻይ ማለት እዩ። እዚ መብዛሕትኡ ግዜ ተራ ኣልቦ ሕብረተሰብ፣ ሓደ ሰብ እንተ ደኣ ተራ ኣልቦ የብለይን ኢሉ ዝሓስብ እንተኮይኑ ብቲ ሕብረተሰብ ወይ ቦትኡ ዘይሓዘ እንድሕር ኮይኑ ኩሉ ግዜ ብወጥሪ ወይ ብጭንቀት ይሳቐ እሞ ንቕዛነት ዝተቓልዐ ኸውን። ካልእ እቲ ማሕበራዊ ኩነታት ስድራ ቤታዊ ክኸውን ይኽእል፣ እቲ ከባቢ ክኸውን ይኽእል እውን ንትሑት ነፍሰ ክብሪ ናይቲ ሰብ ዝዕድም እንተ ደኣ ኮይኑ ተስፋ ምቑራጽ ይመጽእ እሞ እዚ እውን ሓደ ካልእ እዩ ማለት እዩ። ካልእ ኣልኮልን ሕማም ቅዛነትን ንብል ኢና። ምኽንያቱ ኣልኮል ከዓኒ ከም ጠንቂ እውን ይኸውን እዩ። ምኽንያቱ እንታይ እዩ? ኣልኮል ንሕዙን ኩነታ ኣእምሮ ድዩ ዝዕድም ወይስ ንምንቕቓሕ እንድሕር ኢልና፣ ኣብ መወዳእታ መጀመርያ ከነቓቕሕ ይኽእል ይኸውን፣ ኣብ መወዳእታ ግን ንሕዙን ኩነታ ኣእምሮ ስለ ዝኾነ ንሕማም ቅዛነት እውን የቃልዓና ማለት እዩ። ካልእ ኣብቲ ናይ መወዳእታ ሻውዓይ ከም ጠንቂ ኢልና ንገልጾ እቲ ማሕበራዊ ረቋሒታት እዩ። ማሕበራዊ ረቋሒታት ክንብል ከለና ብብዙሕ ክንገልጾ ንኽእል ኢና። ገለ ነጥብታት ንምጥቃስ ግን በደለኛ ስምዒት፣ ጥፍኣተኛ እየ ምባል፣ ንነብስኻ ምውቃስ ማለት እዩ። ተደጋጋሚ ንነብስኻ ምውቃስ ናብ ሕማም ቅዛነት ከብጽሐካ ይኽእል እዩ። ካልእ ስምዒት ውድቀት፣ ስምዒት ውድቀት ክንብል ከለና ኣብ መርመራ፣ ኣብ ስራሕ፣ ኣብ ቢዝነስ ወይ ከዓ ነቲ ውድቀት እንተ ዘይተቐቢልካዮ፣ ነቲ ዝመጸካ ውጽኢት ክኸውን ኣይነበረን ትብል ተኮይንካ፣ ካልእ ንስኻ ትምነዮ፣ ንስኻ ትሓስቦ፣ ንስኻ ትጽበዮ እንተ ደኣ ዘይተማሊኡልካ፣ ምፍልላይ ንመልስ ማለትሲ ንሞት ክኸውን ይኽእል፣ ንትፈትዎ ዝቐርበካ ተፍቅሮ ወላዲ ክኸውን ይኽእል፣ ዓርኪ ክትከውን ትኽእል፣ በዓልቲ ቤት በዓል ክኸውን፣ ብድሕሪ እዚ ዘጋጥም እውን ድሕሪ ምፍልላይ ወይ ሞት ዘጋጥም ቅዛነት ኣሎ ማለት እዩ። ካልእ ካብቲ ብዓቢኡ ጸቢብ ኣሉታዊ ኣተሓሳስባታት ብዛዕባኻ፣ ብዛዕባ ከባቢኻ፣ ብዛዕባ መጻእን እንተ ደኣ ኣሉታዊ ኣተሓሳስባታት ሃልዮም፣ እዚ እውን ንሕማም ቅዛነት የቃልዕ ማለት እዩ። ተስፋ ምቑራጽ፣ ተስፋ ምቑራጽ ብዛዕባ ጽባሕ ከምዚ ገይረ ከምዚ ክሓልፈለይ ከምዚ ክኸውን እየ ዘይምባል እውን፣ ኣወንታዊ ኣተባብዓ ኩነታት ከኣ ዘይምህላው ንሕማም ቅዛነት ከቃልዑና ዝኽእሉ ካብቶም ዓበይቲ ነጥብታት እዮም ማለት እዩ። ሕራይ ሰለሙን፣ ከምቲ ኣቐዲምካ ክትጠቕሶ ዝጸናሕካ፣ መቸም ሕማማት ናይ ኣእምሮ ኣብ ላባራቶሪ ኣቲኻ እዝን እትን እዩ ክትብሎ ዘሸግር እዩ። ክንዲ ዝኾነ ከኣ እዩ እቲ ኣየናይ ሕማም ሓሚሙ ኣሎ ሰብ ንኽተለልዮ ቁሩብ ሽግር ዝብል። ስለዚ ሕማም ቅዛነት ካብ ካልኦት ዓይነታት ሕማም ናይ ኣእምሮ ብኸመይ ክፍለ ይከኣል ወይ እንታይ እቲ መለለዪኡ? እወ፣ ጽቡቕ። ሕጂ ሓደ ብዛዕባ ሕማም ቅዛነት ክንዛረብ ከለና፣ እቲ ዝሓላልኾ ምስ ካልኦት ናይ ኣእምሮ ሕማማት እውን ተደሪቡ ይመጽእ እዩ። ብጀካ እቲ ናይ ኣካላዊ ክንጠቕሶ ዝጸናሕና፣ ካልኦት እውን ተደረብቲ ኣካላዊ ምስኡ ክህሉ ይኽእሉ እዮም። ሕጂ ስለዚ ግን ንሕና እንታይ ኢና ንብል? ሓደ ካብቲ መለለይ ቀንዲ መጀመርያ ግዜ ኣለና ማለት እዩ። ክንደይ ግዜ? ንኣብነት 2 ሰሙን እንተ ደኣ ገይሩ ንብል ማለት እዩ። እቶም ነጥብታት ክንሪኦም ኢና። 2 ሰሙን ካብቶም ቀንዲ ነጥብታት ክልተ ነጥብታት እንታይ እዮም? ሕዙን ኩነተ ኣእምሮ። ዳርጋ ኣብ መዓልታዊ ህይወት ናይቲ ሰብ ሕዙን ኩነተ ኣእምሮ እንተ ደኣ ሃልይዎ፣ ካልኣይ ተገዳስነት ምጥፋእ ወይ ሓጎስ፣ ደስታ፣ ቅድሚኡ ዝነበሮ ሓጎስ፣ ቅድሚኡ ዝነበሮ ተገዳስነት ኣብ ስራሕ ይኹን ኣብ ውልቃዊ ህይወት እንተ ደኣ ጉድለት ኣርእዩ፣ እዚኦም እቶም ቀዳሞት ማለት እዩ። ሓደ ካብዚኦም እንተ ደኣ ረኺብና፣ ተወሰኽቲ ኣብዞም ታሕቲ ንሪኦ ማለት እዩ። ኣብ ውሽጢ ሓደ ወርሒ 5 ሚእታዊት ናይ ሚዛኑ እንተ ደኣ ለውጢ ኣምፅኡ፣ ወይ 5 ሚእታዊት ተወሲኹ ወይ እንተጎዲሉ። ስለዚ ብዚ እንታይ ኣሎ? ብዙሕ እንተ ደኣ ዝበልዑ ኮይኖም ሚዛኖም 5 ሚእታዊት ይውስኽ፣ ዘይበልዑ እንተኮይኖም ከዓ 5 ሚእታዊት ይጎድል ማለት እዩ። ስለዚ እበልዕ ድዩ ደኣ ዝብል ብዙሕ እዋን ይመፅእ እዩ። ሓደ ሓደ ግዜ ወጥሪ ወይ ፀቕጢ ወይ ስትረስ ንብሎ እንተልዩ ብዙሕ ናይ ምብላዕ ተኽእሎ ኣሎ ማለት እዩ። ካልእ ድቃስ ምእባይ ወይ ከዓ ዝያዳ ምድቃስ፣ ግን እቲ ናይ ብሓቂ ድቃስ ዘይኮነ ማለት እዩ። ኣብ ሓደ ዓራት ተሸፊንካ ነዊሕ ሰዓታት ምድቃስ። ካልእ ድኹም ወይ ትሑት ጸዓት፣ ነብሱ ከም ድላዩ ክእዝዞ ኣይክእል፣ ክሰርሕ ኣይክእል፣ ጸዓቱ የጉድል ማለት እዩ ሓይሉ። ክብሪ ኣልቦ ስምዒት፣ ነብሱ ትሑት ነብሰ ክብሪ ይህልዎ። ነብሰይ ዋጋ የብላን፣ ኣነ ከም ሰበይ ኣይኮንኩን ድብል መጽእ ይኽእል እዩ። ከምዚ ዝበልናዮ ጥፍኣተኛ ወይ ገበነኛ ስምዒት ምህላው፣ ኣብ ኣድህቦ ይጎድል ማለት እዩ። ተደጋጋሚ ኣተሓሳስባታት ነብሰ ቅትለት እውን ይመጽእ እዩ። ብፍላይ ኣብቲ ብርቱዕ ናይ ደረጃ ናይ ቅዛነት ምስ በጽሑ ማለት እዩ። ምስኡ ተኣሳሲሩ እውን ትሑት ጾታዊ ስምዒት ክህሉ ይኽእል እዩ። ከም ተወሳኺ ማለት እዩ። ኣብ ኩሉ ዋላ ኣይኹን ትሑት ጾታዊ ስምዒት ኣሎ። ስለዚ እዚ ክንብል ከለና ቅዛነት ከምዚ ቀዲምና ዝጠቐስናዮ ኣብ ቆልዑ ልሙድ እዩ፣ ብብዝሒ ከኣ ኣሎ። ሕጂ እውን ግን ሓደ ዝፈላለ እንታይ እዩ? ብዛዕባ ሕዙን ኩነተ ኣእምሮ ክንብል ጸኒሕና። ኣብ ቆልዑ ሕዙን ኩነተ ኣእምሮ ዘይኮነ ቁጥዕ ኩነተ ኣእምሮ እዩ ዘለዎም ማለት እዩ። ቁጥዕ ቁጥዕ ይብሉ፣ ይበኽዩ፣ ምኒን ይብሉ ብብዝሒ ማለት እዩ። ካልእ ሚዛን ኣብ ዓበይቲ ሚዛን ክውስኹ ከለዉ ኣብ ቆልዑ ግን ሚዛኖም ይጎድል ማለት እዩ። ሓደ ፍልይ ዝበለ ኣብቲ መለለዪ ክንሪኦ ከለና ማለት እዩ። እስከ ኣብዚኣ ምናልባት ቅዛነት ከጋጥም ከሎ መቸም ሓደ ክርዳእ ዝኽእል ሰብ፣ ሓደ ዝጽበዮ፣ ሓደ ዝብህጎ ወይ እቲ ብዙሕ ጠንቅታት ዝጠቐስካዮ ከም ዘሎ ዘስተውዓለ ብኡ ተጸልዩ ቅዛነት ዝሕዞ ክንብል ኢና ጸኒሕና ምስለኒ። ኣብ ቆልዑ ግን እንታይ ብኸመይ ክመጽእ ይኽእል? ቆልዑስ ብኸመይ እዮም ቅዛነት ወይ ዲፕሬሽን ክሕዞም ዝኽእል? እወ፣ ጽቡቕ። ንሱ እዩ እቲ ዓብዪ ሽግር ኣብ ሕብረተሰብ ከኣ። እዚኦም ሕጂ ምስ ዓበዩ እውን ብሕማም ቅዛነት ዝሳቐዩ ሰባት ኣብ መጀመርያ ኣብ ግዜ ንእስነቶም ዝተፈላለዩ ምልክታት ነይርዎም ማለት እዩ። ሓደ ካብኡ እዚ ድሕሪ ምፍላይ ካብ ትፈትዎ ሕቑፎ ዘጋጥም ኣብ ቆልዑ ማለት እዩ። ድሕሪ ምፍልላይ ዘጋጥም ሻቕሎት ኣሎ። እዚ ሻቕሎት እዚ ፍርሒ ኣሎ። ካብ ስድራኻ፣ ካብ ትፈትዎ፣ ካብ ሓውኻ ዘይምፍላይ እንተ ደኣ ማለት ኣብ ግዜ ንእስነትካ ነይሩ፣ እዚ ከይተፈወሰ ስነ ኣእምሮኣዊ ፈወሳ ዘድልዮ ከሎ ኣብ መዋእለ ህጻናት ይኣቱ፣ ካብ መዋእለ ህጻናት ናብ ኤለመንታሪ ኣቱ፣ ከምኡ እንዳበለ ይኸይድ ከይተፈወሰ እሞ ደሓር ኣበይ ይመጽእ ማለት እዩ? ናብ እቲ ዝዓበየ ናይ ሕማም ቅዛነት ክመጽእ ይኽእል እዩ። ሕጂ እታ ዘይምልላይ እንታይ እያ? እቲ ቆልዓ እንታይ ኮይኑ ቁጥዕ ቁጥዕ ዝብል እንታይ ስኢኑ እዩ? መግቢ ማይ ተቐሪብሉ ኣሎ። እንታይ ምኔን ዝብል ኣሎ። ግን እዚ ብኸቢድ ሕማም ቅዛነት ይሳቐ ኣሎ። ስለዚ ኣብ ቆልዑ ልሙድ እዩ ማለት እዩ። ካልእ ከምዚ ክንብሎ ዝፀናሕና፣ ኣብ ሓንቲ ዘይቅርዒቲ ስድራ ቤት ወይ ኣብ ሓደ ኩሉ ግዜ ዘስካሕክሕ መቕፃዕቲ ዘለዎ ስድራ ቤት፣ ኣሰንባሪ ዝኸውን መቕፃዕቲ ዘለዎ ስድራ ቤት እንተ ደኣ ዓብዩ እውን እቲ ቆልዓ ንሕማም ቅዛነት ዝተቓልዐ እዩ ዝኸውን። ብሓፈሽኡ ግን እቶም ተፈጥሮ እውን እንታይ እዩ፣ ንኣሽቱ ከለዉ እዚ ናይ ሓደ ነዝዒ ኣለና ማለት እዩ። ብበዝሒ እዚ ነዝዒ እዚ ጋባ ኢና ንብሎ። ብበዝሒ እንተ ደኣ ኣብ ቆልዑ መፅዩ፣ እንተ ደኣ ዝኾነ ስነ ኣእምራዊ ፍወሳ ዘይተኻይደ ወይ ኮስኳሲ ዘይኮነ ምዕባይ እንድሕር ሃልዩ፣ እንዳወሰኸ ከይድ ዝነዝዒ እሞ ዝያዳ ንሕማም ቅዛነት ከዓ ከም ዝቃልዑ ይገብሮም ማለት እዩ። ስለዚ ኣብ ቆልዑ እውን ምስትውዓል ከድልየና እዩ። ምናልባት ሓደ ሓደ ስእልታት ዝቐረብካየን ኣላ፣ መብርሂ ክትበና ብዛዕባ እዚአን። እወ፣ መብዛሕትኡ እዚ ሕጂ ኣብ ዓበይቲ ቆልዑ እዚ ሓደ ካብቲ ምልክታት እዩ። ቅዛነት ዘለዎ ሰብ ቀልጢፉ እዩ ዝነብዕ ማለት እዩ። ኩሉ ግዜ ኣብ ምንባዕ። ምክንያቱ እታ ቀዳመይቲ ምልክት ዝኾነ እንታይ ኮይንካ እንድሕር ኢልካዮ እውን እቲ ሰብ እንታይ ዝገብር? ንብዓት እዩ ዝጅምር። ኣብዚ ኸ እንታይ እዩ ዝብል? ኩሉ ሓሳብካ ኣብ ውሽጥኻ ዘሎ ንኽትዛረብ ይዓብሰካ ምዃኑ ሕማም ቅዛነት፣ ክትገልጽ ትሽገር ምዃንካ እዩ ዘብርሃልና ዘሎ ማለት እዩ። ክሳብ ክንደይ ሓገዝ ከም ዘድልዮ ቀሪብካ ምውሃድ ፈጢርካ ክትሕግዞ ከም ዘለካ እዩ ዘብርሃልና ዘሎ ማለት እዩ። ሕጂ ብዙሕ እዋን እንታይ ካብ ዘጋጥም ማለት እዩ ክንሪኦ ከለና፣ ብፍላይ ኣብ መንእሰያት ሕጂ፣ ሓንቲ ጓል 17 ዓመት ብኸምኡ ሽግር ብዙሓት ኣለዋ መንእሰያት ዘጋጥም ማለት እዩ። ኣብ ውሽጣ ዘሎ ኣተሓሳስባን ብግዳማዊ ዘሎ መግለፂ ናይ ገፅን ክትሪኦ ከለካ በበይኑ ይኸውን። ስለዚ መጀመርያ እዚ ኣብ ገፅኪ ወይ ትዛረብዮ ዘለኽን ኣብ ውሽጥኺ ዘሎን ፍልልይ ኣለዎ። ምክንያቱ ገለ ድሓባእኪ ኣለኪ፣ ኣብ ውሽጥኺ ሲ ገለ ድርብሽ ነገር ኣለኪ ምስ በልካያ፣ ንብዓት እያ ትጅምር መጀመርያ ማለት እዩ። ምክንያቱ ይመፅእ እቲ ሓሳብ ብዛዕባኡ ምስ ገለፅካ ንሳ እውን እንታይ ክትገብር ትጅምር? ብዛዕባኡ ክትሓስብ ምስ ጀመረት ንብዓት ይመፅእ። ስለዚ ሓደ ፀገም ከም ዘሎ ብቐሊሉ እውን ከተለሊ ትኽእል ኢኻ ኣብዚ ማለት እዩ። እዚኣ እውን እወ፣ ሕጂ እዚ እንታይ እዩ? ብሓፈሽኡ ንሕማም ቅዛነት ጥራሕ ዘይኮነ ንኩሉ ሕማማት ኣእምሮ እውን። ምክንያቱ ኩሉ እቲ ሓሚሞም ከም ዘለዉ ዝርድኡ ውሑዳት እዮም። ፀገም ከም ዘለዎም ስለ ዘይርድኡ እንታይ እዮም ግን ዝብሉካ ዘለዉ? እዚኣ ሕጂ ሓገዝ ትደሊ ኣላ ናብታ ቴሌፎን ክትቀርብ፣ ግን እቲ ሕማም ክሳብ ክንደይ ኣሲርዋ ከም ዘሎ በጃኹም ሓግዙኒ እያ ትብል ዘላ። ስለዚ ሕማም ቅዛነት ከዓ ክሳብ ክንደይ ንሰባት ብከምዚ ከም ዝኽልክሎም ማለት እዩ። ስለዚ ከምዚ ክንብሎ ዝፀናሕና እውን ሓደ ካብቲ ነብሲ ቅትለት ዘቃልዖም እቲ ሓጋዚ ዝኾነ ሜላ እንድሕር ዘይሃልዩ ወይ ክትርድኣሎም እንተዘይክኢልካ እዩ ማለት። ስለዚ ኩሉ ግዜ ኣብ ሓደ ኣንጎሎ ልክዕ ተኣሲራ ከም ዘላ እቲ ተኣሲርዋ ዘሎ ከዓ ክትጎቶ ኣይትኽእልን እያ ዘላ። ክሳብ ክንድኡ ብከምኡ ክቢድና እንድሕር ርኢናያ ኣብቲ ውሽጢ ኣእምሮ ከምኡ ኣጋጢምዋ ከም ዘሎ እዩ ዝነግረና ዘሎ እቲ ስእሊ ማለት እዩ። ሕራይ፣ ነርስ ሰሎሞን፣ ክቡራት ተኸታተልትና፣ ከምዚ ክግለጽ ዝጸንሐ ዛዕባና ብዛዕባ ቅዛነት እዩ። ቅዛነት ድማ ኣብ ጉዕዞ ህይወት ወዲ ሰብ ብዝተፈላለየ ኣጋጣሚታት ወይ ምኽንያታት ኣብ ህይወቱ ክጓንፎ ይኽእል እዩ። ከምዚ ክጥቀስ ዝጸንሐ ድማ ዝተፈላለየ ጠንቅታትን ሳዕቤናትን ኣለዎ። ኣብዚ ኣርእስቲ እዚ ዘለኩም ሕቶታት በቲ ልሙድ ኣድራሻና 12 24 54 ወይ ድማ 12 24 74 ኢልኩም ናብ ስቱድዮ ኤሪ ቲቪ መደብ ዶክተራት ኣብ ስቱድዮ ብቐጥታ ነርስ ሰሎሞን ሞያዊ ምኽሩ ክልግስ ከም ዝኽእል ክንሕብር ንደሊ። ነርስ ሰሎሞን፣ ዝበዝሕ እዋን ሰባት ኣብ ናይ ኣእምሮ ሕማማት ዘጠራጥሮም ወይ ዘሰክፎም፣ ከምቲ ኣንተወይ ዝበልናዮ ብኤክስሬይ ኣይረኣይን እዩ፣ ብኮምፒተር ኣይምርመርን እዩ፣ ብላቦራቶሪ ኣይምርመርን እዩ። ስለዚ ኣብቲ ፍወሳ ማዕረ ክንደይ እዩ ሓጋዚ እቲ ስነ ኣእምሮኣዊ ሕክምና ከተብርሃልና ንደሊ። ማዕረ ማዕሪኡ ኣብዛ ኣርእስቲ እዚኣ ኸ ኣብ ፍወሳ እንታይ ኢኹም ትገብሩ? ብኸመይ ኢኹም ትፍውስዎ ነዚ ሕማም እዚ? እወ፣ ጽቡቕ። ሕጂ ናብ ፍወሳ ክንበጽሕ ከለና መጀመርያ ሕማም ቅዛነት ከም ዘለዎ ኣረጋጊጽካ ኣለኻ፣ በዚ ዝረኣናዮም ምልክታት ማለት እዩ። ካብኡ ኸ እንታይ ንመጽእ ማለት እዩ? ፈኲስ ድዩ፣ ማእከላይ ድዩ ወይ ብርቱዕ ሕማም ኢልና ነብል ማለት እዩ። ኣብዚ ሕጂ ብክልተ መንገዲ ኢና ንሪኦ። በቲ ሓደ ኣብ ሆስፒታል ኣደቂስካ ምሕካም ኣሎ። ምስኡ ስነ ኣእምራዊ ፍወሳ ይኸይድ ማለት እዩ። በቲ ሓደ ከዓ እንዳተመላለሰ እውን ይሕከም እዩ። ስለዚ እቲ ሆስፒታል ምድቃስ ንምንታይ እንድሕር ኢልና፣ ሓደ ብዛዕባ ሕማሙ ዘይፈልጥ እንድሕር ኮይኑ ኣብ ብርቱዕ ዛነት ኣሎ ማለት እዩ። ካልኣይ ኣተሓሳስባታት ነብሰ ቅትለት ምስ ዝህልው እዚ ሰብ እዚ ክሳብ ኩነታቱ ፈሊጡ፣ መድሃኒቱ ጽቡቕ ሰሪሕሉ፣ ባዕሉ እውን እዚ ሕማም ኣለኒ ኢሉ ክሳብ ዘለሊ ኣብ ሆስፒታል ደቂሱ ይፍወስ ማለት እዩ። ብድሕሪኡ ምስ ተመሓየሸ፣ ወይ እዚ ኢንሳይት ንብሎ ኩሉ ግዜ ሓሚሙ ከም ዘሎ እንተ ደኣ ፈሊጡ ሽዑ መድሃኒቱ ሒዙ ይኸይድ ማለት እዩ። ብዓብዩ ግን ኣብ ሕማም ቅዛነት እንታይ ኢና ንብል ሕጂ ማለት እዩ? ነቲ ንዕኡ ዘምፅኦ እቲ ጠንቂ ጥራሕ ደይኮነስ ዋላ ነቲ ጠንቂ እውን ከም ዝገሃዝ ዝገበሮ ነቲ ሕማም ከተልልዮ ክትክእል ኣለካ። ንኣብነት እንታይ ኢና ንብል? ናይ ገዛ ኣከባቢ፣ ናይ ቤት ትምህርቲ ኣከባቢ፣ ናይ ስራሕ ኣከባቢ እንዳበልና ንኸይድ ኢና ኩሉ ግዜ ኣብ ፍወሳ ማለት እዩ። እንታይ እዩ? ነዚ ዘለዎ ጸገማት ዘንበድብድ መሊሱ ነቲ ሽግር ዝወስኽ ኣብ ገዛ እንተሃልዩ ክፍታሕ ኣለዎም ማለት እዩ። ሕጂ እንታይ ንብሎም ኣለና ማለት እዩ? እዚ ሳይኮሶሻል ስትረሰርስ ንብሎም፣ ማሕበረ ኣእምራዊ ጸቕጥታት ኢልና ንጠቕሶም ኣለና ማለት እዩ። እዚኣቶም እንድሕር ሃልዮም፣ ሓጋዚ ሜልያ እንድሕር ዘይሃልዩ ኣብቲ ገዛ እንታይ ክመጽእ ኣለዎ ማለት እዩ? ሓጋዚ ሜላ ክመጽእ ኣለዎ። ስለዚ ካልእ ንጸገማቶም ተረዲኦም ንህይወቶም ናብ ኣወንታዊ ኣንፈት ክመርሑ ከነተባብዖም ክንክእል ኣለና፣ ክንዘራረብ ኣለና ምስኦም ማለት እዩ። ካልእ ንዘለዎም ጸገማት ብግልጺ ክዛረቡ ክኽእሉ ኣለዎም ማለት እዩ። ምኽንያቱ እቲ ተነጽሎን ኣድልዋን ጌና ስለ ዘሎ ኣብቲ ሕብረተሰብ፣ ኣነ ተጨኒቐ፣ ኣነ ወጥሪ ስምዓኒ ኣሎ፣ ኣነ ቃዚነ ንኽብለካ ስለ ዝስከፍ፣ እዚ ብግልጺ ክንዛረበሉ ክንክእል ኣለና። ምኽንያቱ ብዛዕባ ጸገምካ ክትዛረብ እንድሕር ፈቲንካ፣ ነቲ ውሽጣዊ ምንብድባት ብዛዕባኡ ምልዓልሲ ውሽጣዊ ምንብድባት ይመጽእ እሞ እፈኹሰካ ማለት እዩ። ካልእ ትሑት ነብሰ ክብሪ እንድሕር ዝስምዖ ኮይኑ ማዕረ ሰቡ ምዃኑ፣ ከፍሪ ከም ዝኽእል፣ ኩሉ ነገር ዓቕሙ ከም ዘለዎ ከም ሰቡ ክርዳእ ክኽእል ኣለዎ ማለት እዩ። ኩሉ ግዜ ብዛዕባ እቲ ጠንቅን ምልክታትን ዘምፅኦ ሳዕቤንን እውን ክፈልጥ ኣለዎ ማለት እዩ። እንታይ እዩ? ስለምንታይ ናብኡ ብፅሒዎ? ምኽንያቱ ብካልእ መንገዲ ክርድኦ ፀኒሑ ክኸውን ይኽእል እዩ። ብዙሕ እዋን ዘጋጥም እውን ከምኡ ምዃኑ፣ ናተይ ከምዚ ፀገም ኣይኮነን፣ እዚ ሕማም እዚ ሲ ካልእ ክኸውን ኣለዎ፣ ካልእ ኣካላዊ ክኸውን ኣለዎ እምበር፣ ምኽንያቱ በዚኣ ትሕመኒ፣ ርእሰይ ትሕመኒ፣ ከምዚ እንደ ዝኸውን እብለካ። ስለዚ ኣእምሮና ዘይፀልዎ እውን የለን፣ ንኩሉ ኣካላትና ይፀልዎ ማለት እዩ። እንተ ደኣ ኣሉታዊ ኣተሓሳስባታት መሊእካ ሃሊኻ እቲ ሓንጎል፣ እቲ ተርእዮ ኣካላዊ ከዓኒ ኣሉታዊ ዝኸውን ማለት እዩ። ልክዕ ኣእምሮና ዝእዝዞ ስለ ዘየለ፣ ኣካላዊ ትሓምም፣ ርእስኻ ትሓምም፣ እግርኻ ትሓምም፣ ትደክም፣ ብሰንኪ እቲ ናይ ኣእምሮ ምዃኑ ግን ክርድኦ ክኽእል ኣለዎ ማለት እዩ። እዚ ከምዚ ዝበልናዮ ግን ኣብቲ ሕብረተሰብ ንባዕሉ ሓጋዚ ሜላ፣ ምኽንያቱ ፍወሳ ክግበር ከሎ ንዑ ጥራሕ ንውልቁ ይኮነን ፍወሳ ዝካየደሉ፣ ፋሚሊ ማለት እቲ ስድራ ቤት እውን ብዛዕባኡ ክፈልጥ ክኽእል ኣለዎ፣ ብዛዕባኡ ከዓ ክርዳእ ክኽእል ኣለዎ። እንታይ እቲ ፀገም፣ እንታይ ዘብፅኦ? ምኽንያቱ ኣብ ገሊኦም እንታይ እዮም ዝብሉ፣ እዚ ጭኑቕ እዩ፣ ላ ግደፎ እሱ ኣብኡ ጥራሕ ኣብ ኮበርታ ምስ ደቀሰይ፣ በይኑ ከምኡ እዩ ዝፈቱ እንዳተባሃለ እዩ ዝብል። ኣብዚ ሕጂ እቲ ስድራ ቤት፣ ኣዕሩኽ፣ መሓዙ እቲ ከባቢ እውን ኣብቲ ፍወሳ ክኣቱ ክኽእል ኣለዎ፣ ክትርድኦ ከዓ ክትክእል ኣለካ። ምኽንያቱ እንታይ ዝብል ዘሎ ማለት እዩ፣ ኣብ ኮበርታ ተዓቢዕቦም ክድቅሱ ከለዉ ሓገዝ ዝሓቱ ከም ዘለዉ ክትርዳእ ኣሎም ኣለካ። በይኑ ኣብ ሓደ ገረብ ኣብ ሓደ ኣንጎሎ እንተ ደኣ ደኒኑ ኮፍ ኢሉ ሃልዩ ሓጉዝኒ በጃኹም እዩ ዝብል ዘሎ ማለት እዩ። ነዚ ተረዲእና ሕጂ ነቲ ሰብ ክንሕግዞ ክንክእል ኣለና ማለት እዩ። ጽቡቕ። ቅድሚ ምስጋርና ቴሌፎናት ኣለዋና እሞ ክንቅበለን ክንምለሰን ኢና እተን ተረፋ ኣርእስታት። ሄሎ። ሄሎ። ሰላም። ዶክተር። ኣብ መስመር ኣቲኻ ኣለኻ፣ ዶክተራት ኣብ ስቱድዮ ሕቶኻ ከተቕርብ ትኽእል ኢኻ። ሄሎ። ንሰምዓካ ኣለና። ዶክተር፣ ክሓተክ? እወ፣ እወ። ሕጂ ሰበይቲ ዓሚማ እያ። ቁሩብ ድምፂ። ሰሚዕኒ ዘለኹም እዮም? እስከ ቀጽል ሕጂ። ሰበይቲ ዓሚ ሕራይ። ትሓርቕ። ሕጂ ሕክምና እኳ በፂሓ ኣላ፣ መድሃኒት ሂቦማ፣ ንመዓልቲ ሓደ ኮይና ዝብላዕ ሂቦማ ኣለዉ። እስከ ድገመልና ከም ብሓድሽ፣ ክንሰምዓካ ኣይከኣልና። ሰበይቲ ሓሚማሃኒ ኣላ። በዓልቲ ቤትካ? ሕጂ ተሓርቕ፣ ተንፀርፅር። ኩሉ ግዜ ነብሳ ልበይ ስድስት ክንረዳእ ኣይከኣልናን ድሓን፣ ትሓርቕ፣ ተንፀርፅር። ተንፀርፅር ኢሉ ብድሕሪ ግን ክርዳእን ይከኣለን። ሄሎ። ሄሎ። ሰላም። ሰላም ዶክተር፣ ኣብ ስቱድዮ? እወ፣ ጽቡቕ ኣለኺ። ዘለካ ሕቶ ከተቕርቢ ትኽእል ኢኺ። እሺ፣ ሓራይ። ኣነ ካብ ጊንዳዕ ዛይድ ካሕሳ ይበሃል። ሕራይ። ብዛዕባ እዚ ሕማም ቅሳነት ዝብሎ ዘሎ ሲ ደቀይ ኣለዋ ንክልተ ቆልዑት እሞ ከምኡ ይገብራ። ወላ ሓንቲ ዘጉደልኩለን ኣለኒ ኣይብልን እየ። ኩሉ ነገር ተቐሪቡ ከሎ ከይተዛረባ ይበኽያ። ይነብዓ በቃ። ክረዳድኣ ምሳይ ከዓኒ በቃ ብንጹርጹረት። ሕጂስ ካብ ምንታይ ይኸውን እቲ ጠንቂ? ዕድሚአን ክንደይ? እታ ሓንቲ 20 ገይራ ኣላ፣ እታ ሓንቲ ግን ጓል 10 ዓመት እያ። ካልእ ሕቶታት ኣለካ ድዩ? ኣራይ፣ ነመስግነኪ፣ የቐንየልና። እሺ፣ ሕራይ፣ የቐንየለይ። ሄሎ፣ የብልናን። ደሓን። ናብዚኣ ክንኣቱ እሞ፣ ኣገባብ ፍወሳ፣ እተን ካልኦት ሜላታት ኣገባብ ፍወሳ ኣለዋና። ኣብ መወዳእታ ከም መዛዘሚ ክንጥቀመለን ኢና። ሕራይ፣ ጽቡቕ። ምናልባት እዚኣ፣ ኩሉ ዘጉደልኩለን የብለይን፣ ከይተዛረብካየን ማለትሲ ብቐሊሉ ይበኽያ፣ ይቁጥዓ ገለ እያ ትብል ዘላ። 20፣ 10 ዓመት ከኣ፣ ምኽንያቱ እዚ ኣብቲ ናይ ኮተቴ መንእሰያት እየን ዘለዋ ዕድሚኤን። ምናልባት ሕጂ፣ ከምዚ ክንብሎ ዝጸናሕና፣ እቲ ሕዙን ኩነተ ኣእምሮ ተገዳስነት ኩሉ ኣሎ ድዩ የለን። ዝኾነ ግን፣ ምጉዳል ጥራሕ ኣይኮነን። ስለ ዘጉደልካ ጥራሕ ዘይኮነ እቲ ሕማም፣ ከምዚ ክንብሎ ዝጸናሕና ውሽጣዊ ነዝዕታት ከምጽእዎ ይኽእሉ። ካልእ ኣካላዊ ጸገማት እውን ከም ዝበልናዮ ናይ ጽኪ ጉርንጉሪት ገለ ከምጽእዎ ይኽእሉ። ስለዚ ብዝያዳ ሕጂ ክሕገዛ እንድሕር ኮይነን ኣብ ሕክምና ከይደን ዝያዳ መርመራ ክገብራ እቲ ዝሓሸ እዩ። እቲ ምኽሪ እውን ብፍላይ ሕጂ እታ ጓል 10 ዓመት ከምዚ ንብሎ ዝነበርና ድሕሪ ምፍላይ ዘጋጥም ሻቕሎት እውን ነይርዋ ክኸውን ትኽእል እዩ። ትፈርሓ ነይረን ክኾና ክእላ እየን። ስለዚ ከምዚ ጸገማት ስለ ዘሎ እዚ ምብካይ ጥራሕ ዘይኮነ፣ ናብ ሕክምና ከይድካ መርመራ ክግበር ከኣል እዩ። ዝያዳ ከዓ ፍወሳ ትረክብ። ምናልባት እታ ካልኣይቲ ትሓርቕ፣ ተንጸርጽር፣ በዓልቲ ቤተይ ገለ ኢሉ፣ ምናልባት ጠንቅታት ክህልዎ ይኽእል። ኣብኡ ዘሎ ስለምንታይ እያ ትሓርቕ ተታሒታ፣ ግን ሕዙን ኩነተ ኣእምሮ እንተ ደኣ ሃልይዋ፣ ኣብ መዓልታዊ ህይወታ ከዓኒ ዝጸልዋ እንተኾይኑ እዚ ጸገማት እዚ እውን ሓገዝ ሕክምና ክትሓትት ከም ዘለዋ ኣብኡ ከለና ጽቡቕ። ንምልሰሉ። ምናልባት ናብታ ቀዳመይቲ ሕቶ፣ ካልኣይቲ ሕቶ፣ ኣብ መንጎ፣ ኣብ ምጉባዝ ዝርከቡ መንእሰያት፣ ወለድን ክህሉ ዘለዎ ዝምድና እንታይ ክመስል ኣለዎ? ወለዲ፣ ተራ ወለዲ ኣብ ምክንኻን እዚ ሕማም ወይ እውን፣ ከምዚ ዓይነት ሽግራት ወይ ግርጭታት ንኸይፍጠር እንታይ ዓይነት ተራ ክህልዎም ኣለዎ? እቶም መንእሰያት እውን፣ እንታይ ዓይነት ግብረ መልሲ እዮም ክህብሉ ዝግባእ? ናይ ወለዶም ምኽርን ማዕዳን ኣስተምህሮ ክትበና ንእሽተይ። ራይ ጽቡቕ፣ ጽብቕቲ ሕቶ እያ። መብዛሕትኡ ግዜ ኣብ መንእሰያት ዘጋጥም፣ ከም ኣብነት እውን ክንጠቅስ፣ ኣብ ሓደ እዋን፣ ምስ ተሸገሩ ማለት እዩ፣ እታ ቆልዓ ኣቦኣ ሒዝዋ መጺኡ። እቲ ቀንዲ ሽግር እንታይ ነይሩ? ዋእ፣ ምንጽርጻር በዚሑ፣ ስራሕ ኣብያ፣ መወዳእታ ከዓኒ ምስ ኣዲኣ ባእሲ ጀሚራ መጺኡ ማለት እዩ። ሕጂ በዚኣ ሒዝዋ ምስ መጸ፣ ብዝኾነ ምስ ተሓተት፣ እቲ ቀንዲ ጸገማ እንታይ ነይሩ ማለት እዩ? ካብ ገዛ ኣይትውጽኢ። ምክንያቱ መሓዙታ ከዳ ትርእየን፣ ንሳ ኣይትወጽእን እያ። ድሕሪ ሰዓት 6 ካብ ገዛ ከይትወጽእ ትበሃል። ሕጂ እዚ ምስቲ ግዜ ዘሎ መንእሰያት ኩሉ ግዜ እንታይ እዮም ማለት እዩ? መንነቶም ዘረጋግጹሉ ኣብቲ ሕብረተሰብ። ጓል ኣንስተይቲ እንተኾይና ከም ድደይ ኣኺለ ኣነ ኩሉ ክገብር ክእል እየ ትብል። ምክንያቱ ኣብ 15፣ 14፣ 16 ዘሎ ዝመጽእ እዩ። ወዲ ተባዕታይ እንተኾይኑ ኣነ ሰብኣይ ኮይነ፣ ምክንያቱ መን እዩ ዝዳራገኒ ኣብዚ ሕጂ? ምክንያቱ ልክዕ ከምዚ ብእንስሳታት ንርእዮ ግዝኣቶም ከተግብሩ ደልዩ ከምኡ እያ መንእሰያት። ሕጂ ስለዚ ነዚ እንታይ ኢና ንብል ንሕና? ፊት ንፊት ግንባር ምግጣም ዘይኮነ፣ ነቲ ዘርእይዎ ባህርያትሲ ምብዳህ ኢና ንብል። እዚኣ እቲ ሓደ ክንሪኦ ከለና ኮንፍሮንት ዘይኮነስ ቻሌንጅ ግበሮ። ነየናይ ከ? ነቲ ባህሪ። ሕጂ እቲ ባህሪ ተቐበሎ። ከምኡ እዩ እቲ ዕድመ። ምክንያቱ ዝህብኾም ነገር ከምዚ ንበልና ናይ ሆርሞን ለውጥታት መጽእ ኣሎ፣ ናይ ካልኦት ነዝዕታት መጽእ እዩ ማለት እዩ። ስለዚ ኣብ ኣተሓሕዛ ሓደ እሂን ምሂን ክህሉ ኣለዎም መንእሰያት ማለት እንታይ እቲ ሽግር? ዋይ ካልኣይ ዘይልሙድ ባህሪ የርኢ ኣሎ ድዩ? ከተለልዮ ክትክእል ኣለካ ነቲ መንእሰይ። እንታይ እዩ? እሂን ምሂን እንተዘይልካ ንሓደ መንእሰይ ከይትኸይድ ከይትኸዲ፣ ከይትወፅእ ከይትወፅእ እንድሕር ትብሎ ኮንካ፣ ወፂኡ ከይዱ ሕማቕ ነገር ገብር ድዩ? ምክንያቱ ክዘናጋዕ ደሊ፣ ክፃወት ደሊ ምስ መዛንኡ። ስለዚ ምስቲ ግዜ ኢኻ ትኸይድ። መሓዝታ ዝወፃ እንተኾይነን፣ መዘና ዝወፃ እንተኾይነን፣ ኣረዲእካ ክወፃ ከም ዘለወን ትገብር። ኣብ ሓንቲ እንተ ደኣ ኮይና ግን፣ ማለት ኣብ ሓንቲ ገዛ ከይትወፅእ ትብላ እንድሕር ኮይንካ፣ እቲ ወጥሪ እንዳቐፀለ ይኸይድ እሞ፣ ጭንቀት እንዳቐፀለ ይኸይድ፣ ናብ ቅዛነት ይበፅሓ። ሽዑ እንታይ ይመጽእ ማለት እዩ? ኣብቲ ስድራ ቤት ዝመጽእ ዝምድና ኸዓ ይባላሽ፣ ከምዚ ክንብሎ ጸናሕና። ስለዚ እንታይ እያ ግን እታ ቀንዲ? ይህን ምሂን እንዳበልካ ነገራት ምፍታሕ። ምክንያቱ ክወፅእ ከሎ ሓደ ሰብ ሳዕቤኑ ተረድኦ። እንታይ እቲ ጸገም? ሓንቲ ጓል ኣንስተይቲ ክትወፅእ ከላ ንምንታይ ረብሓ ትወፅእ? እንታይ ኢኻ ክትደሊ ዘላ? ኩሉ ድሌታቶም ባዕልና ክነማልኣሎም ኣብዚ እዋን እዚ ኣዝዩ ስለ ዝኸብድ፣ ንሶም እውን እንታይ ክንገብር ኣለና? ኣብቲ ውሳነ ክነሳትፎም ክንክእል ኣለና መወዳእታ ማለት እዩ። ጽቡቕ። ቴሌፎን ኣለና። ሄሎ። ሄሎ። ሰላም። ዶክተር ኣስቲዶ። ዘለካ ሕቶ ክተቕርብ ትኽእል ኢኻ። እወ፣ ንዶክተር ክሓቶ ደልየ ሓደ ኣለኒ። ሓወይቲ ወዲ 23 ዓመት እዩ። ሕራይ። ሕጂ፣ ትዛረባ ከለኻ ሕርቕ ሕርቕ ይብል። እወ። ጸገምካ እንታይ ምስ በልካ ከዓ ከም ዝበል ዶክተር ንባዕቲ ይስዕሮ። ሄሎ። ሰማዕካ ኣለና። ንሰማዕካ ኣለና፣ ቀጽል። ቀጽል። እወ፣ ሕጂ፣ ንብዓት ይስዕሮ? ንብዓት ይስዕሮ። ወዲ 23 ዓመት እዩ። እወ፣ ወዲ 23 ዓመት እዩ። ሕራይ፣ ትምህርቲ ኸ? ትምህርቲ ታሽዓይ ክፍሊ በጺሑ። ታሽዓይ ክፍሊ? እወ፣ ብዙሕ ዓመት ትምህርቲ ኣይፈቱን እዩ። ትምህርቲ ይፈቱን እዩ? እወ፣ ይጸልኦ፣ በቃ ትምህርቲ ይጸልኦ። እወ። እወ፣ ኣብ ስራሕ ኸዓ፣ በቃ ስራሕ ኸዓ ይጸልእ። ስራሕ ኸዓ ይጸልእ። ስራሕ ይጸልእ። ሕራይ። ርእሰይ ኸዓ ይብል ብዙሕ ግዜ። እ? ርእሰይ፣ ርእሰይ ይብል ብዙሕ ግዜ። ርእሰይ ይብል። ቃንዛ ይገብር፣ እወ፣ ናይ ርእሲ ቃንዛ። ሕራይ። እወ፣ እዚኣ ክፋል ኣለና። ትምህርቲ ሕጂ ይመሃር ኣሎ ድዩ? እወ። ብሓይሊ ዶ ኸይድ ዋላ ባዕሉ ፈትዩ? ይኸይድ እንዲ ሓንሳ በዓል ተመሊሱ እዩ። ነፍሲ ሓንሳ ኸይድ። እወ፣ የቐንየልና። ሕራይ። የቐንየልና። እወ፣ የቐንየልና። ካልኣይቲ ቴሌፎን ኣላትና። ሄሎ። ሄሎ፣ መርሓባ ዶክተራት ኣብ ስቱድዮ። ጽቡቕ ኣለኻ። ዘለካ ሕቶ ብቐጥታ ከተቕርብ ትኽእል ኢኻ። ኦኬ፣ ኣብ መጀመርያ ንነርስ ሰሎሞን ከነመስግኖ ንፈቱ ንኩልኹም ብሓፈሻ። ሕራይ። እዚ ከምዚ ዓይነት ኣርእስቲ ብቐጻሊ ክወሃብ ንምሕጸን ማለት እዩ። ኣብዚ ከባቢ ጎልጅ ጋሽ ባርካ ከምዚ ዓይነት ክገልጾ ዝወዓለ ዓይነት ሕማም። እወ። ገለ ሄሎ። እስኪ። ሄሎ። ትሰምዓ ኣለኻ? ሕጂ ቀጽልዋ። እዚ ሕማም ቅዛነሲ ኣብዚ ከባቢና ገለገለ ሰባት ይሕነቑ ወይ ገለገለ ሰባት ከዓ ይጠፍኡ። ስለዚስ፣ ከምዚ ዓይነት ትምህርቲሲ ብቐጻሊ ክወሃብ ኣብቲ ህዝቢ ብሓፈሻ። ካልእ ምስ ናይ ኣእምራዊ ስንክልና ተመሳሳልነት ኣለዎ ዶ? ሕራይ። ሕራይ። የቐንየልና። ኦኬ። ኣባኻ። ሕራይ። ጽቡቕ። እታ ቀዳመይቲ ክንጅምር። ሕጂ ኣነ ከም ዝረዳእክዎ ናይዚ ወዲ 23 ዓመት ሓፈሻዊ ኣእምራዊ ስንክልና እዩ። ኣእምራዊ ስንክልና ኢና ንብሎ። ምኽንያቱ ምስ ቅዛነት ዘይኮነ እዚ ሕጂ፣ ብፍላይ ኣብ ቆልዑ መንእሰያት ዘጋጥም መንእሰያት ክንሪኦ ከለና ሕጂ፣ ስለዚ እቲ ኣእምራዊ ክእለት እውን ትሑት እዩ ዘሎ። ወዲ 23 ታሽዓይ እንዲ ዘሎ። ስለዚ እንታይ እዩ ብዝሕታለ ኣእምሮ ንፈልጦ ዝነበርና ልክዕ ምልክታት ናይ ሕማም ቅዛነት ከርኢ ይኽእል እዩ፣ ግን ቅዛነት ኣይኮነን። እዚ ምኽንያቱ ሓደ ናይ ምምሃር ስንክልና ክህልዎ ይኽእል እዩ። ልክዕ እዚኣቶም እቲ ዓቕሚ ሕጂ ናይ ኣተሓሳስባ ጉድል ስለ ዝብል ዝኾነ ትእዛዛት፣ ዝኾነ ዘረባ መምርሒታት ክደራርበሎም ከለኻ ይጭነቑ፣ ይሓርቁ፣ ይበኹዩ፣ ኣይቅበልዎን እዮም። ምኽንያቱ እቲ ዓቕሚ ናይቲ ሓንጎል ውሑድ እዩ ማለት እዩ፣ እቲ ማይንድ። ሕጂ ስለዚ እዚ ቆልዓ እዚ እንታይ ይደሊ ማለት እዩ? ሓገዝ ናይ ሕክምና ይደሊ፣ ብልክዕ ምኽሪ ከዓ ኣብ ሕክምና ከይድካ ክትረክብ ትኽእል ኢኻ። እታ ካልኣይቲ፣ ሕማም ቅዛነት ሲ ብዝሒ ይደሎ፣ ይሕነቑ፣ ይጠፍኡ። ሕጂ ሕማም ቅዛነት ብሰንኪ ሕማም ቅዛነት ጥራሕ ኣይኮነን፣ ነብሰ ቅትለት ዝፍጸም። ካልኦት ኣእምራውን ኣካላውን እውን ከምኡ ኣሎ ማለት እዩ። ስለዚ ምስ ኣእምራዊ ስንክልና ሲ ከብል ይኽእል ዶ? ብልክዕ ኣእምራዊ ስንክልና እንድዩ፣ ምስ ኣእምራዊ ስንክልና የብል እዩ። ግን ሓደ ካብቲ ኣእምራዊ ስንክልና፣ ስንክልና ክንብሎ ዘይንኽእል ሕማም ንብሎ ዘለና ስለምንታይ እዩ? ክፍወስ ስለ ዝኽእል እዩ። ሕማም ቅዛነት ዝበዝሕ ብግቡእ መድሃኒቶም እንድሕር ወሲዶም፣ ከምዚ ንበሉና ስነ ኣእምራዊ ፍወሳ እንድሕር ወሲዱ፣ ካብ 9 ወርሒ ክሳብ ዓመት ግቡእ ተኸታቲሉ መድሃኒት ወሲዱ ብድሕሪኡ ክሓዊ ስለ ዝኽእል ተመሰንከሊ። ግን ከዓ ተዘይተፈዊሱ ከዓኒ ኣሳንከል ክኸውን ይኽእል እዩ፣ ንካልኦት ኣካላዊ ሕማማት እውን ከቃልዓካ ይኽእል እዩ ማለት እዩ። ሕራይ፣ ጻውዒት ዘለና እኳ ኣይመስለንን። ኣብ ምዝዛም ገጽና እውን ኢና ንኸይድ ዘለና። እቲ ኣገባብ ፍወሳ ኣቐዲምካ ክትጠቕሶ ዝጸናሕካ ነይሩ እዩ፣ ስነ ኣእምራዊ ፍወሳ ዝብል። ካልኦት ሜላታት እውን ከም ዘለዉ ጠቒስካለይ ነይርካ። እስከ ሓደ ናይ ቅዛነት ሕማም ዘለዎ ወይ ዘለዎም ሰባት ካልኦት ሜላታት እንታይ ጌርና ክንፍውሶም ንኽእል? እወ፣ ጽቡቕ። ሕጂ ሓደ ኩሉ ግዜ እንታይ እዩ፣ ኣብ ኩሎም ሕማማት ኣእምሮ እውን ብሓፈሽኡ ክንሪኦ ዘለና፣ ሓደ ነቲ ናትካ ዘለካ ጸገም ምስ ካልኦት ሰባት ከም ናትካ ጸገም ዘለዎም ክትዘራረበሉ ኣዝዩ ጽቡቕ እዩ። ስለምንታይ እዩ? ምኽንያቱ ንስኻ ኣብ በይንኻ ከቢድ ጌርካዮ ዝጸናሕካ ካባኻ ዝኸብድ ናይ ካልኦት ሕማማት ምስ ረኤኻ ናትካ ፈኲስ ምዃኑ ርዳእካ እሞ፣ ስለዚ መፍትሒኡ ትነዲ። ካልእ እውን ሜላታት ንሶም ዝተጠቕምሉ ኣገባብ ፍወሳ ዝተመሓየሽሉ እንታይ ምዃኑ እውን ካብኦም ተመክሮ ትወስድ ኢኻ ማለት እዩ። ካልእ፣ ኩሉ ግዜ፣ መብዛሕትኡ ግዜ ከምዚ ንብሎ፣ ብፍላይ ኣብ ቆልዑን መንእሰያትን ፍርሒ ኣሎ ኢና ንብል ዘለና ማለት እዩ። ፍርሒ እንተልዩ ከዓኒ እንታይ በይንኻ ክትከውን፣ በይንኻ ክትድቅስ ዝያዳ ስለ ትፈርሕ፣ ዝያዳ እውን ነቲ ቅዛነት ስለ ዘጋድዶ፣ ኩሉ ግዜ ኣብ ግዜ ድቃስ ይኹን ወይ ካልኦት ካልእ ግዜ ኣብ ተዕልለሉ ትሰርሓሉ ምስ ካልኦት ኣባላት ስድራ ቤትካ፣ መሓዙትካ፣ ኣዕሩኽትካ ክትህሉ ዝሓሸ እዩ ማለት እዩ። ካልእ ከይተበለኒ ማለትሲ ካብ ተነጽሎን ኣድልዎን ተኣሊኻ ኣወጊድካ ዘለካ ጸገም ምስ ስድራ ቤትካ ምስ ኣዕሩኽትካ ብግልጺ ክትዘራረብ እቲ ኣዝዩ ሓጋዚ ሜላ እዩ ማለት እዩ። ምኽንያቱ ብዙሕ እዋን ከም ተመክሮ ዝረአ እንተ ደኣ ምስ ካልኦት ሰባት ኣዕሊሎም፣ እንተ ደኣ ወጺኦም ተዛሪቦም ፈኺስና ሕጂ ይብሉ እዮም ማለት። ስለዚ ንሱ እዩ። ካልእ ዓቕምኻን ክእለትካን ዘፍቅዶ መዓልታዊ ስራሕ ክትሰርሕ ክትክእል ኣለካ በታ ናትካ ማለት እዩ። ካብ ስራሕ ምግላል ከኣ መሊሱ ነቲ ሕማም ቅዛነት ተደራቢ ዝገብሮ ማለት እዩ። ኣብ ግዜ ቀትሪ ነዊሕ ሰዓታት ክትድቅስ የብልካን። ካልእ ግን ኣብቲ ማእከላይ ደረጃ ክሳብ ብርቱዕ ደረጃ እንድሕር በጺሕካ መድሃኒት ስለ ዝእዘዘልካ ዝተዋህበካ መድሃኒት ብግቡእ ምውሳድ፣ ባዕልኻ ዘይምቁራጽ፣ ባዕልኻ ዘይምጉዳል፣ ባዕልኻ ዘይምውሳኽ፣ ዝኾነ ጸገማት ተሊካ ከኣ ምስ ሓኪምካ ተረዳዲእካ ክትወስዶ ክትክእል ኣለካ ማለት እዩ። ስለዚ እዚ ሓደ ካብኡ ኮይኑ ካልኦት እውን ብዙሓት ሜላታት ኣለዉ ኣብ ምስ ሕማም ቅዛነት ንሪኦም ዘለና። ምኽንያቱ እንታይ ኢና ንብል፣ እንተ ደኣ እዚ ሰብ እዚ ብዛዕባ ሕማሙ ክፈልጥ ጀሚሩ፣ እቶም ዘለዉ ጸገማት ነዚ ሕማም እዚ ዘጋድዱ ኣብቲ ከባቢኡ ድዮም፣ ኣብ ስድራ ቤት ድዮም፣ ኣብ ስራሕ ድዮም ዘለዉ እውን ከለልዮም ኣለዎ ባዕሉ። ኣለልዩ ነቶም ጸገማት እዚኦም ክኣልየሉ ዝኽእል። ካልእ ኣካላዊ ምንቅስቃስ ምስኣ ክትተርፍ ዘይብላ እንታይ ኣላ? ክሳብ 1 ሰዓት ዝኸውን ኣካላዊ ምንቅስቃስ መዓልታዊ ክገብር እቲ ዝበለጸ እዩ ማለት እዩ። እንታይ ኢና ንብል ዘለና? ኩሉ ግዜ ኣእምሮናስ ምስቶም ነዝዕታት እዩ ዝኸይድ፣ ምስቶም ሆርሞናት ንብል ኣለና። እንተ ደኣ ኣካላዊ ምንቅስቃስ ትገብር ኮይንካ ኩሉ ግዜ እቲ ነዝዕታት ብግቡእ ይሰርሕ፣ ንዓኻ ይፈኹሰካ እዩ ማለት እዩ። ሬላክስ ትኸውን ማለት እዩ። ሓደ እዚኣ ማለት እዩ። እንተ ደኣ ኣብ ገለ እዋን ከኣ ዓቕምኻ ከተንብብ፣ ንዓኻ ፈጠራውነት ዘለዎ ፊልም ክትርኢ እውን ኣለካ ማለት እዩ። ሓደ ሓደ ግዜ ከኣ እንታይ ይብለካ እዩ? ምኽንያቱ ወጥሪ ወይ ስትረስ ምስኡ ተኣሳሲሩ ስለ ዝመጽእ ከኣኒ ምስ እንስሳታት ምዝንጋዕ፣ ምስ ካልኦት ሰባት እውን ኣገዳሲ ምዃኑ ይነግረና እዩ ማለት እዩ። እስከ ናይ መወዳእታ ኢና መስለኒ ዕድል ክንቦ እዚ ደዋሊ። ሄሎ። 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 ሄሎ፣ ሰላም፣ ከመይ ውዒልኩም? ሄሎ። ሄሎ፣ ዶክተራት ኣብ ስቱድዮ? ዶክተራት ኣብ ስቱድዮ ደዊልኪ ኣለኺ። እሺ፣ ፌበን እበሃል። ኣራይ፣ ዘለኪ ሕቶ ኣቕርቢ። ኣነ ጓል 21 ዓመት እንደ ኣቦይ ሕጂ ኣብ ከባቢ 65 ገለ ዕድመ ይርከብ። ኣራይ። ሕጂ ብዝሓለፈ ብዙሕ መሰናኽላት ኣጋጢሞ ክኸውን ይኽእል እንዲ፣ ሕጂ ጭንቂ ብዙሕ ኣየዕልልን እዩ ሰብ፣ ዋላ ክዕልሎ ገለ ተፈተንካ፣ እቲ ናቱ ዘረባ፣ እቲ ናቱ ድሌታት፣ ትንሽ እቲ ናቱ ሽግራት ይዛረበካ። ሕጂ ዋላ ደፊርካ ንሕክምና ክትመርምሮ ዝኾነ ጭንቅስ ክህልዎ ይኽእል እዩ። ሕጂ ንሕክምና ገለ ብዙሕ ኣይከደልካን እንድዩ። ከምኡ ወይ ብናትካ ሜላ ጌርካ ስጋብ ንሕክምና ንኽትወስዶሲ እንታይ ምኽርኻ ዶክተር ደጀኔ? ምርሳዕ ከ ደሓን ድዩ? ኣብ ምርሳዕ ደሓን እዩ፣ ግን እቲ ዘረባታት ኩሉ ሻዕ ተደጋጋሚ፣ ንሓንቲ ነገር ዋላ ሓሊፍዋ ትበልካዮ፣ እታ ናይ ቀደም ዘረባ እናደጋገመ ገለ። ኣራይ። ኣራይ፣ ጽቡቕ ደሓን። የቐንየልና። የቐንየልና። ካልኣይቲ ኣላ መስለኒ። ሄሎ? ወፂ። እታ ሜላ እንድያ ትሓትት ዘላ፣ እታ ጸገም ከም ዘላ ተለልየ። ብዝኾነ መንገዲ ጸገም የብሉን። ሓደ መጀመርያ፣ ዋላ ኣብ ከባቢ ምናልባት ቦታ ኣይሓተትናዮን። መብዛሕትኡ ግዜ ሕጂ እታ ጸገም ትመጽእ ንቅድስቲ ማርያም እንተ ኢልካያ ሰብ ነቲ ኣድልዎን ተነጽሎን ተመሓይሹ እዩ፣ ተለዊጡ እዩ። ምኽንያቱ፣ ከምዚ ክብሉኒ እዮም ዝብል ኣተሓሳስባ ኣሎ። ግን ኣብ ቅድስቲ ማርያም ዝፍወስ መትናዊ ኣሎ፣ ናይ ኩሉ ናይዚ ንብሎ ናይ ነገራት፣ ኣወለፍቲ ነገራት ትፍወስ ኢኻ፣ ካልኦት ሕማማት ኣእምሮ ትፍወስ ኢኻ። ከም ልሙድ እዩ ማለት፣ ዋላ ሓንቲ ዘፍርሕ የብሉን። ግን ጎዳይፍ ክትወስድዮ ትኽእል ኢኺ፣ ሓዝሓዝ እውን ክትወስድዮ ትኽእል ኢኺ፣ ጸገም የብሉን። ኣብ ጻዕዳ ክርስትያን እውን ስለ ዘሎ ክትወስድዮ ትኽእል ኢኺ ኣብቲ ከባቢ ብቐረባ። ስለዚ እዚ ጸገም የብሉን። ንኻልእ እውን፣ ንኻልእ ቸክ ኣፕ ወይ ምፍታሽ ኢልካ ክትወስዶ ስለ ትኽእል፣ እቲ ጸገም ኣብኡ ዝያዳ ክረአ። ምኽንያቱ ዕድመ እውን ደፍእ ስለ ዘሎ ምስ ሕማም ረሲዕ መብዛሕትኡ ግዜ ዝደጋግሙ ወይ ከዓኒ ዘየዛረቡ እንድሕር ኮይኖም ሕማም ረሲዕ እውን ከጋጥም ስለ ዝኽእል ዝያዳ ተፍትሽ የድሊ ማለት እዩ። እሞ ኣዝየ ኢና ነመስግነካ። ኣገዳሲ ኣርእስቲ እዩ ጸኒሑ። ንተኸታተልትና እውን ናይ ብሓቂ ሃናጺ ምኽርን ማዕዳን ኢና ኣቐሪብና። ብስመይን ብስም ተኸታተልትን ድማ የመስግነካ ስለቲ ዝሃብካና ግዜ ማለት እዩ። ኣብ ካልእ እዋን ከኣ ሞያዊ ምኽርኻ ከይፍለየና እንዳተማሕጸንና ንሎሚ ነመስግነካ። የቐንየልና። ክቡራት ተኸታተልትና፣ ናይ ሎሚ መደብ ዶክተራት ኣብ ስቱድዮ ኣብዚ ዛዚምና ኣለና። ኣብ ዝመጽእ ሰሙን ካልእ ኣርእስቲ ሒዝና ክንመጽእ ኢና። ሰላም።